ኤሮጳ ዝኸደሲ ቀልጢፎም ከምዚ ወርቂ ዘቐብልዎ ኮይኑ ይስምዓና። ብኸምኡ ኢኻ ኤሮጳ ሰብ፣ ኤሮጳ ግን በዞም ብዘስተውዕሉ ከቢድ እዩ። ኣብ በረድ ኢኻ ትነብር። ማናቸው ሰብ ክትፈልጦ ኣብ ተጠንቀቕ እዮም ዘለዉ ኤሮጳውያን ማለት እዩ። ኣብዚኣ ኮንና ንፈልጦ። ኣብ ተጠንቀቕ ማለት እዩ፣ ሕጊ እዩ ዘንብሮም ዘሎ፣ ሕልና ስለ ዘየንብሮም። ሰላም እንተኢልካስ ናብ ወንጀል ወስዶ። ዋ፣ how are you? Nice, how do you do? ኣበይ ትፈልጠ ነገር? ወይ ብትምህርቲ ክትፋለጥ ኣለካ፣ ወይ ብስራሕ ክትፋለጥ ኣለካ። ከቢድ እዩ። ከምዚ ናና ሶሳይቲ ይኮነ። መዓልካ ሓደርካ የለን። እወ፣ መዓልካ ሓደርካ፣ ጎረቤትካ ኣይትፈልጦን። ጎረቤትካ ኣይትፈልጦን፣ ኣይፈልጠካን እዩ። ንጎረቤትካ ኳሕኲሕካ ንሓርካ ኣብ ወንጀል እዩ። ቀዳማይ ነገር ኣተሲእኻኒ ኣይፈልጥን፣ ብሰለስተ ከሰካ። መጀመርያ ዘይፈልጦ፣ ኣብ ዘይፈልጦ ሰብ፣ ኣብ ዘይሰዓቱ ኣሰንቢድኒ። እዘን ሰለስተ ሕጂ ኣብ ቤት ፍርዲ ቀርባ። በቃ። እዋ። ሕጂ ስኻ ምናልባት ሄሎ ኣለኻ ዶ ዝዓይነታ እዚ ሓቢር ሕጂ ከምዚ ጸቕጢ ኣለዎም። ኣይነገሩናን እዮም ግዲ። ሕጂ ክፍስሑ ኢሎም ከዓ እቲ ጸቕጢ ይነግሩኻን እዮም። እንታይ እዮም ዝነግሩኻ እሶም? ኣብኡ ዘሎ ምግቢ፣ ሰብሲ ብምግቢ ይነብርኒ። ብምግቢ ዶ ትነብር? ምግቢ ጥራይ ኣይኮንካን። እዋ፣ ምግቢሲ በሊዕኻሲ፣ ኣነሲ ዋላ ቆሎ በሊዐ እንድሕር ተመስገን ኢለስ ኣብ ልበይ ልቾ ክብላዕ እኽእል። ኣነ ሕጂ ሓንሳእ ጉዕ ምስ ባኒ ተደርየሉ ዛሕ ተሓጒሰ ከዓ ሓድር። ተሓጒሰ ሓድር። ንዕ ዓሽየ ድየ፣ ለቢመ ድየ፣ መንፈስ እግዚኣብሔር ሂቡካ እዩ። መንፈስ፣ ንዕ ማለት ሰብ ነናቱ ትርጉም ድዩ ዝቦ? ጉዕ በሊዐ፣ ባኒ በሊዐ። ይመረካ ዶ ጉዕ ወይ? ጨሪሸ። ናተይ ኢለ እንድየ ወሲደ። ዓሳ ኮይኑ ወረ ይረኣየኒ። ዋ።